ሰላም፣ ከመይ ቀኒኹም ተኸታተልቲ ናይዛ ፔጀይ? ምሳኹም ዘለኹ እልልታ እየ። ሎማዓንቲ ከዓ መፅኤኩም ኣለኹ ምስ ቁነይ፣ ምስ ናይ ሓበሻይ። ርሑስ ኣውደ ዓመት ክብለኩም ፈቱ። ከመይ ሓሊፉ ኣውደ ዓመት? ፅቡቅ ኣሕሊፍኩሞ ምስ ፋሚሊኹም፣ ምስ ፈተውትኹም፣ ኣዕሩኽትኹም፣ ምስቶም ትፈትዎም ናትኩም ሰብ ፅቡቅ ኣሕሊፍኩሞ ክትኮኑ ተስፋ ገብር። ብኣና ወገን እውን ብጣዕሚ ፅቡቅ እዩ ሓሊፉ። ስለዚ ሎማዓንቲ ከዓ ሓንቲ ንእሽተይ መልእኽቲ ኣላትኒ። ብኸምኡ እየ እዛ ቪድዮ ስርሓ ዘለኹ። ከም ትሪእዎ ዘለኹም እዚ ፍላየር በዚ ድሕረይ ዘሎ ናይ ሴቭ ኦን ፉድ እዩ። ስለዚ ፅባሕ ዕለት 18 ናይ 1 ዶላርን 50 ሳንቲምን መዓልቲ እዩ ማለት እዩ። እተን ኣብዚ ወፂአን ዘለዋ ትሪእወን ዘለኹም፣ እዚአን ኩለን በብቅርሽን 50ን ዋግአን ማለት እዩ። ኣብ ሴቭ ኦን ፉድ ሾፒንግ ትገብሩ ተኮይንኩም ኣስቤዛ ማለት እዩ። ዘድልየኩም ንብረት እንድሕር ደኣ ኣሎ ኮይኑ ኣብዚ ተሰሪዑ ዘሎ ናይ ቅርሽን 50ን ኬድኩም ክትጥቀምሉ ወይ ነቲ ዕድል ክትጥቀምሉ ሲ ክሕብረኩም እየ መፅየ ማለት እዩ። ከም ትሪእዎ ዘለኹም ኣሎ ሓደ ሓደ ዘድሊ ማለት እዩ። ንዓይ ንዓኹም ከዓ ፐርሰናል ዘድልየኩም ከዓ ንሪኢኹም ከዓ ኬድኩም ተጠቀምሉ ማለት እዩ። ሊሚት ኣለዎ። እቲ ሊሚት ረእይዎ ኢኹም ኣብቲ ስቤዛ ኬድ ምስ ከድኩም ክንደይ ሊሚት ክትወስዱ ከም ምዃንኩም፣ ክልተ ድዩ ሓንቲ ድዩ ዝፍቀድ፣ ሊሚት ኣለዎ። ስለዚ ድሕሪ ካብቲ ሊሚት ንላዕሊ ተኸይድካ ከም ዋግኡ ኢኻ ትኸፍለሉ ማለት እዩ። ስለዚ ነቲ ሊሚት ረእይዎ ኢኹም፣ ዘድልየኩም ኣስቤዛ ተጠቀምሉ ኢኹም። ነዚኣ ክብል ኢለ መፅየ ነይረ። ናብ ኣሕዋትኩም ሸር በልዋ ኢኹም፣ ናብቶም ዘይፈለጡ ንክፈልጡ ማለት እዩ። ርሑስ ቅንያት ኣውደ ዓመት ክኾነልኩም እንዳተመነኹ ደጊመ ማለት እዩ። ኩላትኩም እንኳዕ ናብዚ ኣብቅዓና ክብለኩም ፈቱ። ሰሰናይ። ባይ ባይ።